ወሓዚ ሓሳባት። ኣስተውዕል። ንነብስኻ ኪኖ ብናይ ካልኦት ሰባት ዝወሃበካ ሃናጺ ትብሎ ምኽሪ ይኹን ደራኺ ሓሳብ፣ ንነብስኻ ናይ ባዕላ ፍሉይ ሓይሊ ከም ዘለዋ ኣሚንካ፣ ቅድሚ ሕጂ ጠሚታቶ ብዘይትፈልጥ መኣዝን ገጽካ ቃንያ። ሓድሽ ሓሳብ፣ ሓድሽ ርእየት። ንሱ ድማ፣ ኣነ ፍሉይ እየ በላ እሞ፣ ፍሉይነትካ ንምልላይ ሕሰብ። ፍሉይነተይ ኣብ ምንታይ እዩ ብምባል እውን፣ ካብ ናይ ቅድሚ ሕጂ ዘይተዓወትካሎም ሓሳባት ወጺእካ ክትርዳእ ፈትን። ፍሉይነትካ ክትርዳእ እውን፣ ካብ ናይ ግዝያዊ ረብሓታትን ካልኦት ኣዕናውቲ ሰባትን ልምድታትን ርሒቕካ ንነብስኻ ኣህድማ። ብፍላይ ካብቶም መቕርበይን የዕሩኽተይን ትብሎም እሞ፣ ኪንዮ ከም ግመ ጸሓይ ምስ ሃረሞ ዝበንን ሕልሚ ዘለዎም የዕሩኽትኻ ምፍላይ ከድልየካ እዩ። ምስ ክልተ ዓይነት ሰባት ጥራይ ኣዕልል። ምስ ራእይን ሕልምን ዘለዎም፣ ኣብዚ ዓለም ንዕላማ ከም ዝተፈጥሩ ኣሚኖም፣ ተልእኾ ህይወቶም ከናድዩ ዝጎዩ ሰባትን ምስ ነብስኻን ጥራይ ኣዕልል እሞ፣ ሽዑ እቲ ምንጪ ፍሉይ ሓሳባትካ ክውሕዝ ክጅምር እዩ። ንስኻ ማዕረ እቲ ትቐንኣሉ ወይ እውን ልዕለዩ ኢልካ ትሕት ትብለሉ ሰብ ከም እተፈጠርካ ዘክር። ከመይ ገይረ እየ እሞ ፍሉይ ሓሳብ ሓሲበ ፍሉይ ዝኸውን ዝብል በዳሂ ሓሳብ ምስ ዝመጸካ ድማ፣ ንብስለት ነብስኻ ሕሰብ። ብስለትካ ካብ ገዛእ ነብስኻ እዩ ዝብገስ። ንነገራት ከየካበድካን ክትገብሮን ከም ትኽእል እመን። ልቦናኻ ኣስፍሓዮ። ክብረትካ እውን ሕልው ግበሮ። ንሰባት ኣኽብር። ክብረት እውን ክትረክብ፣ ክብሪ ክትቅበል ድማ ትሕትና ልመድ። ቀሊል ብዝበልካዮ ዓይነት ኣነባብራ ድማ ክትነብር ከም ዘለካ ሕሰብ። ቀዳምነት ሓላፍነት ናይ ገዛእ ነብስኻ ቅድሚት ስራዕ። ሓላፍነት እውን ይሰማዕካ። ክትገብሮም ዝግባእካ ነገራት ዘይገበርካዮም ካብ ትጠዓሰሎም፣ ሕጂ እውን ክትገብሮም፣ ክገብሮም እየ ኢልካ ብሓላፍነት ክትነቅል ከም ዘለካ ሕሰብ። ንፍቕሪ ክትነብር ከም ዘለካ ሕሰብ። ኣብ ኩሉ ጉዕዞኻ ፍቕሪ ምስ ዝህልወካ ኢኻ ሓሳባትካ ዕዉታት ዝኾኑ። ጽልኢ ዕጥቂ ውድቀት ምዃኑ እመን። ንሓሳባትካ እውን ኣፍቅሮ። እቲ ምንታይ፣ ፍቕሪ ጎደና ሰላም እዩ። ሕጂ እውን ኣስተውዕል። ሕሰብ እምበር ተጨነቕ ኣይኮነን መልእኽተይ። ጭንቀት ኣብ ዝለዓለካ እዋን ካብ ሓሳብ ክትርሕቅ ከም ዘለካ ሕሰብ። ንነብስኻ ዶባዊ ናጽነት ሃባ። ነጻ ኮይና ካብ ጭንቀት ክትሃድም። ሓንቲ እስከ ኣባ፣ ሓሲብካ ንእትፈትሖ ደኣ እምበር ተጨኒቕካ ተምጽኦ ለውጢ እንተዘየለ፣ ነብስኻ ትሃንጸሉ ግዜ ኣይትመርዝ። ኣብ መወዳእታ፣ ንኹሉ ሓሳብካ ናብ ሸቶኡ ኣቕንዓዮ። ንሱ ድማ ንቐል፣ ተበገስ። ንኹሉ ሓሳባትካ ናብቲ ቀንዲ ዕላምኡ ብዘቕንዐ ብሓያል መንፈስ ተበገስ። ብተወሳኺ ድማ፣ ኣብ ተበግሶኻ ዕንቅፋት ክኾኑኻ ዝኽእሉ ሕሉፍካ ዝምንጮም መሰናኽላት እንተሃለዉ እውን፣ ከይተሓለልካ ብርግኣትን ዓቕልን ጥበብን ስገሮም። ሓሳብ ብዘይ ግብሪ፣ ቀንዴል ብዘይ ፈትሊ እዩ እሞ፣ ሓሳብካ ንምትግባር ተጓየ። እንተዘይጎየኻ፣ ሰጉም።